ኣቲ ጓለይ፣ ኣቲ ጓለይ፣ ኣቲ ጓለይ፣ ክህበኪ ዶ ንፈላሲ? እንታይ ኢለዮ ዝፈላሲ? ወትሩ ምሳይ ዘየማሲ። ኣቲ ጓለይ፣ ኣቲ ጓለይ፣ ክህበኪ ዶ ለባቐሺ? እንታይ ኢለዮ ጽባቐሺ? ምስ ኣምላኹ ጥፉ ነብሲ። ኣቲ ጓለይ፣ ኣቲ ጓለይ፣ ክህበኪ ዶ ዝኸማና? ወረ ሰናይ ዓመት የጽናሓና፣ ወረ ሰናይ ዓመት የጽናሓና፣ ወረ ሰናይ ዓመት የጽናሓና፣ ንዓመታ ሰላም የጽናሓና፣ ደቂ ኤረይ ሰላም የጽናሓና፣ ደቂ ዓደይ ሰላም የጽናሓና፣ ከሸረፈ ሰላም የጽናሓና፣ ከይጎረፈ ሰላም የጽናሓና። ወረ ሰናይ፣ ወረ ሰናይ፣ ወረ ሰናይ ዓመት የጽናሓና። ሰይ፣ ኣውርስ፣ ተበታሪ። ወረ ሰናይ። ሰላም ሰላም ክቡራት ተዓዘብትናን ኣፍቀርቲ ስነ ጥበብን፣ ከመይ ኣለኹም? ኣብ ዘለኹሞ ሰላምን ቅሳነትን ክህልወኩም እንዳተመነኹ፣ እዚ ትሪእዎ ዘለኹም መደብ ብቕንያት ኣውደ ኣመት ዝፍኖ ዘሎ መደብ ኮይኑ፣ ምስ ኣዚና ንፈትዋ ብልጽትን ድምቕትን ዝኾነት ኮኾብ ስነ ጥበባዊት ሃገርና ሩታ መርሃዊ ኢና ዘለና። እዚ መደብ እዚ ድማ ኣብ ኣሰይ ቲቪ ዝፍኖ ዘሎ መደብ ኮይኑ፣ ጀሚሩ ክሳብ ዝውድእ ብጽሞና ክትከታተሉና ብኽብሪ እንዳዓደምና፣ ከምቲ ልሙድ ድማ ሼር፣ ላይክ፣ ኮመንት፣ ሳብስክራይብ ብምግባር ነዛ ቻነልና ክትዕብይዋ፣ ንዓና እውን ክትዕብዩና ብኽብሪ ንሓትት። ሩቴ ሽኮር፣ እንኳዕ ብሰላም መጻኽና። እንኳዕ ደሓን ጸናሕኩም። ኣረ ሩቴ ሽኮር፣ ከይኣንበደበደ ከይኣተኹ ከለኹ፣ ብመጀመርታ ብሽም ተዓዘብቲ ምዉቕ ሰላምታ ከብጽሐልኪ ደሊ። ካብኡ ቀጺለ ድማ ተዓዘብትና ንሩተይ በቃ ግድን ሕተቱልና ዝበልዎ ሕቶታት ኣለዉ፣ ናብኡ ክነብል ኢና። ቅድሚኡ ግን ሩተይ ሽኮር፣ ከመይ ጸኒሑ መደብ? እስከ ከመይ ጸኒሑ? ሳርፕራይዝን ገለን? ሳርፕራይዝ ድዩ ዝበሃል? ሳርፕራይዝ እያ። ኣገሪህኩምና እንዲኹም ደሓን ግን። ከመይ እሞ፣ ተሓጒስኪ ዶ ዋላ? ኣይተሓጎስኩን። ሰንቢደ እየ እምበር ምሕጓስ ኣይተሓጎስኩ። ስእሊ መሲሉኒ ስለ ዝመጻኹሲ። እዋ። ኣይተሓጎስኩን ዘለኹ። እዋ፣ ሓቅኺ ኢኺ ማለት እዩ። እዋ። ንዓኹም ከምኡ ጌርና ተዘይረኺብናኩም ደኣ እንታይ ክንረኽበኩም? ኣገሪምኩምና፣ ኣገሪምኩም። ከምኡ እያ ግድን። ሩቴ ሽኮር። እሞ፣ ኣብዚ ናብ መደብና ክንኣቱ ኢና። ሕቶታት ዝሓቱና ኣለዉ። ግድን ሕተቱልና ዝበሉና። ክንኣቱ ኢና። ተዳሊኺ ኣለኺ ዲኺ? ኣረ፣ ፎኪስ ተባሂሉ። ኣጆኺ፣ ፎኪስ እዩ። ናተይ ከ ኣሎ እንዶ? ብርትዕ ብርትዕ ዝበለ። ናይ ጅባኺ። ኣይ፣ ጅባይ። ሓንሰብ ንገድፈን ደሓን። ኣረ፣ ኣቢንና። ሽኮር። እሞ ክጅምር እየ በሊ። ኣብ ናይ ምውሳእ ዓለምሲ ብኸመይ ኣቲኺ? ወይ እንታይ ኣተባቢዕኪ ኢኺ ንስነ ጥበብ ኣቲኺ? እዋይ። እቲ ድሌት እኮ ካብ ብንእሽተይ እንድዩ ነይሩኒ። ካብ ብንእሽተይ ተዋሳኢት ክኸውን እየ ዝደሊ ነይረ። እቲ ዝጀመርኩሉ ግን ሻምናይ ክፍሊ ተማሃሪት ከለኹ እዩ። ኦኬ፣ ሻምናይ። ኣብ ጉጅለ ባህሊ ምስሊ ምስ መርሃዊ መለሰ እየ ጀሚረ። ኦኬ። ብኸምኡ ማለት እዩ። ከምዚ ጉጅለ ገለ ነይርኪ ማለት እዩ? እወ፣ ጉጅለ ባህሊ ምስሊ ምስ መርሃዊ መለስ ምስ ነይርና መርሃዊ ሽዑ። መለስ፣ ኦኬ። እሞ ሞራ ድሌት ነይርኪ እዩ ማለት እዩ። ካብ ብጣዕሚ፣ ቆልዓ ካብ ከለኺ ብንእሽተይ። እሞ ራእይ እንዲ ዓንቢቡ ኸ ኣበይ በጺሑ ኸ ሕጉሰካ ሓቂ ዘረባ። ኣብ መገዲ ኣለና እዩ ዝበሃል። ኣይ፣ ጽቡቕ እንዲኻ። ጌና ደይፍረና ኣለና። ሩቴ ሽኮር። ኣራይ ቁጽሪ 2 ሕቶና ኸዓ ንሓትት ኢና። ተዋሳኢት ብምዃንክሲ እንታይ ከሲበ ወይ ከሲረ ትብልዮ ነገር ኣሎ? ኣብቲ ተዋስኦ ብምእታውኪ ማለት እዩ። እዋይ፣ ተዋሳኢት ምዃነይ እኮ ዝኸሰብክዎ እምበር ዝኸሰርክዎ የለን። ቁሩብ ንእሽተይ ከምቲ ኖርማል ሰብ ናጽነት የብልካ። እዎ፣ ናጽነትካ ትግፈፍ። ስለ ዝኾነ እምበር፣ ምሕልፎሲ ድኸሰብኮ እዩ ዘሎ። ሰባት ከሲበ ኩሉ ነገር። እዋ፣ ሓቂ እዩ። ጽቡቕ እዩ። ንዓና ከማን ከሲብክና ብዙሕ ነገር እዩ። ከምኡ እንታይ ኢላ? ሓቂ እዩ? እዋ፣ ሓቂ እዩ። ሩቴ ሽኮር፣ ከመይ ኣሎ ሕቶ? ፈኺሱ ዶ? ፈኩስ ኣሎ። ፈሪሕክ ስለ ዘለኹ ከ በቃ እዋ። ቀስ እንዳበልኩ ጀምረ። ያ ክትብለኒ ገለ ኢለ ይጽበየኪ ዘሎ። እዋ፣ ሓቂ በሊ። ኣጆኺ ደሓን። ኣብዚ ዝመጽእ ኸኣ ደሓን እንዳበርትዕኹ ከይደ። ኣይ፣ ከምኡ ትበሊ። ከፍኩሶ ደሞ? ካብዚ ፈኩስ ኸውን እምበር። ኣጆኺ ትፍርሒ ደሓን ፈኪሱ እዩ ዘሎ። ኦኬ፣ ሓራይ። ኣለኺ ምሽ? ኣለኹ። ኣጆ ኣይትፍርሒ፣ ፈጠጥ ኣይትበሊ። ኦኬ፣ ሓራይ። ሽኮር። ብጀካ ኣርትሲ ካልእ ትነጥፍሉ ሞያ ወይ ትሰርሕሉ ዝኾነ ስራሕ ኣሎ ዶ? እዋይ፣ ስጋብ ሕጂ እኮ የብለይ። ተኾንኪ። ካብ ግደ ትሰርሒ? ኣጋጣሚ ናብኣ ጸቒጠ ኮይና። ናብኣ ጸቒጥኪ። ስጋብ ሕጂ ማለት ወላ ሓንቲ ስራሕ ፈቲንኪ ትፈልጥን ኢኺ ማለት ድዩ ወላ? እዋ፣ ኣይፈልጥን እየ። ጠቕላላ። ካብ ኣርቲ ወጻኢ ዝኾነ ፈቲነ ኣይፈልጥን እየ። ከመይ እሞ ክደልክሎ ኣርቲ ኸ? ናብኡ ጥራይ እንድሕር ጸቒጥኪ ትኸለኽሲ? ማለት እዋ። ስራሕ ደይብልካ እንድሕር ኮይንካስ ናብኡ ጥራይ ኢኻ ትጸቅጥ ሓቂ? እዋ። ከመይ ክደልክሎ ማለት ሕጂ? ደሓን እዩ፣ ኣምላኽ ይመስገን። ጽቡቕ ክደልክሎ። ሕጂ ኸኣ ማለተይ ምስቲ በዓልቲ ሓዳር ምዃንኩ፣ እዋ። በቲ ቆልዓ እንዳዕበኻ፣ በቲ ኸኣ ኣርቲ ኸኣ ፈፍርቂ እንዳሃብካ ኢኻ እቲ ግዜ ትኸይድ። ሕጂ ሙሉእ ግዜ ከማን ስው ይኮንኩ ዘለኹ። ኣብኡ እወ፣ እወ። ከይትግረሙ ከማን ተዓዘብትና ኣብዚኣ ደምፅዋ ኣሎ እንዶ ሕቶታት ቀዲምኪ ደኣ መሊስክዮ። ኣነ መሊስያ ዶ? ከይተሓተትኪ መን ጠዊዕኪ መሊስክዮ? ገረመኪ፣ ባዕልኺ። ባዕልኺ ሩቴ እንዲኹም ሽኮር። ኢልክኒ። ሓራይ። ኣብ ሃገርናሲ ኣብ ዝፈሪ ዘሎ ማለት እዩ። በቃ ኣብዚኣስ ብኻ ኣነ ኣትየ ተዋሲአ እያ ትብልያ ፊልምስ ኣላ ዶ? እዋ፣ መሊኡ። ከምዚኣ ክብለኪ ይክእልኒ ሕጂ። ሓንቲ ክጠቕሰልኪ ይክእልኒ፣ ግን ብዙሕ፣ ብዙሕ ኣሎ። ብዙሕ ኣሎ? እዋ። ኖ፣ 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 ብዙሕ እንድዩ፣ ደሓን ካብቲ ብዙሕሲ ንዓኺ ድዕግበኪ ነገር ምሽ ኣሎ? ሓንትስ ግድን ተዓዘብትና ኸኣ ጽበዩና ስለ ዘለዉ መልስታት ገለ። ዋይ። ጽቡቕ። ዋይ። ኣጆኺ። ሌላ ትብል ፊልም ብጣዕሚ እየ ዝፈትዋ። ናይ ዘርእሰናይ ዓንደብርሃን። እወ፣ ሌላ። ናይ ዘድ ብጣዕሚ እየ ዝፈትዋ። ኦኬ። ኣብኣ ኣዱ ሒዛታ ዝነበረት ካራክተር ማራ እያ ደስ ትብለኒ በቃ። እንታይ ዓይነት ካራክተር ድያ ነይራ? ኣፍቃሪት እያ ነይራ። ኦኬ። ኣፍቃሪት። ኣፍቃሪት ኮይናስ ብፍቕሪ ማራ ጽልልቲ ገለ እያ ትኸውን። ኦኬ። ኣዱ ኸኣ ብጣዕሚ ገለ ዓይነት ገይራ እያ ሰሪሓታ። ኣዎ፣ ኣብሻ፣ እወ። ኣዱ ኸኣ በዚ ኣጋጣሚ ማራ እያ ንፍዕቲ። እወ፣ ብጣዕሚ። ብጣዕሚ ኢና ንፈትዋ። ካብተን ደንቓ እወ። ተዋሳኢት። እሞ ከመይ፣ ኣፍቃሪትሲ ከመይ? እንተላበስክዮ ኣብ ናይ ብሓቂ ህይወትኪ ኸ ከምኡ ዶ? ናይ ብሓቂ ዋላ? ማለተይሲ ኣብ ናትኪ ማለተይ ከምዚ ኣብ በዓል ቤት ገለ ተንጸባርቕዮ ዶ? ክሕዞ ኢልኪ ስለ ትሓስብሲ? እዋ፣ ይብል። ጽቡቕ እያ ሰብ እንዲ ተንጸባርቕ። መስትያትካ ግን እወ፣ ይብል። እሱ ደኣ ሰብ እንድዩ። ንሕና እኮ ንፈልጠኪ ኢና። ኣኽባሪት። ከመይ እሞ ትፈልጠ? ኣነ ብዝፈልጠኪ ደኣ እሞ ሩተይ ሕያወይቲ። ምሽ ዶ? ፈቃር። ምሽ ዶ? እዋ። ነታ ነይዚኣ ክገድፋ ኢልኪ ዲኹም ትብሊ ዘለኺ? ተረሳስዐኒ። ኣይረሳስዓኪ። በዚኣ ናብ ሓቂ እዚኣ ከይትዝክርያ። ኖ፣ ኖ። ንሕና ሳፕራይዝ ኢና ጌርናኪ። ሓቂ? ኣገሪህኩም ክትኹሪ ገለ ይብልክን። ሩቴ ሽኮር። እዚ ክስታይ ኣብ ስራሕ ሲ ኣብ ዘጋጥመካ ማለት እዩ፣ ኣብዚ ናይ ኣርት ማለት እዩ። ዘስሕቐካስ ኣሎ ወይ ከዓ ዘሕርቐካ ነገር ኣሎ ምሽ? ሕጂ በቃ ብፍልይቲ ንዓኽሲ ስንኺ ደይ ክደነትኪ ካዕካዕ ዘበለትኪ ክትነግርና ኢኺ ክትህልው እያ ፍሉጥ ኣላ እንዶ። ንዓይ ከዓ ተስሕቐኒ ኢኺ። እዋይ፣ ከምዚ እንታይ ድዩ? ሕጂ ኸዓ ሃንደበት እንዲ ክትሓትኒ ዘለኺ። ሃንደበት ኣይመፀልካን እዩ እምበር ብዙሕ ብዙሕ ዘስሓቐኒ ኣጋጣሚታት ኣሎ። እሞ ደሓን ደይነጥራ። ደሓን ተዘከርኳ ምሽ ምናልባት በቃ ደሓን። ነጥሪ ኣላ ኣይረሳዕኳ። ተዘከርኩ ምናልባት። ወረ ሰናይ ዓመት የጽናሓና፣ ወረ ሰናይ ዓመት የጽናሓና፣ ወረ ሰናይ ዓመት የጽናሓና፣ ንዓመታ ሰላም የጽናሓና፣ ደቂ ኤረይ ሰላም የጽናሓና፣ ደቂ ዓደይ ሰላም የጽናሓና፣ ከሸረፈ ሰላም የጽናሓና፣ ከይጎረፈ ሰላም የጽናሓና። ወረ ሰናይ፣ ወረ ሰናይ፣ ወረ ሰናይ ዓመት የጽናሓና። ሰይ፣ ኣውርስ፣ ተበታር። ኦኬ፣ ሩቴ ሽኮር። ኣለኺ ምሽ? ኣለኹ። ጽበይ ኣለኹ ሕቶታት። ወላ በሪህኪ በቃ፣ ወላ ሽሻ ሽሻ ኣብዚሓ እኮ። ስለ ዝፈኸሰለይ ድየ? ወይስ እኮ ወላ እዚ ሕቶታት ሲ? ከመይ ድኾነ? ክረግሞ ዜን ጥራይ ትውድእ ገለ እየ ዝሓስብ ዘሎ። ኣጆኺ ደሓን ከምጸልኪ እየ፣ ባዕለይ ሲ ክውስኸልኪ እየ ደሓን ሕቶታት። ቀንኺ ድየ? ኦኬ፣ ሕራይ። ኣብ ናይ ኣዲስ ኣበባን ካምባላ ተድንቕዮም ከክልተ ኣርቲስት ኣለዉ። ኣለዉ ድዮም መጀመርታ እሞ? ዋ፣ መሊኦም። ኣለዉ ኣለዉ ምሽ? ዳ። ኦኬ፣ ሓራይ መን መን እዮም እስከ? ሽሞም ክትጠቕስልና ማለት እዩ። እዋይ፣ ኣዋልድ ድየ ክጠቅስ? ደስ ዝበለ፣ ካብ ክልተ ጥራይ። ካብ ኣዲስ ኣበባን ኣብ ካምፓላን ዘለዉ ተዋሳእቲ። ናይ ኣዲስ ኣበባ እኮ ኣዋልድ ክጠቕሰልኪ። እሺ። ኣድያም ስባህቱን ሉል ቴድሮስን ብጣዕሚ እየ ዘድንቐን። ኦኬ፣ ኣድያም ስብሃቱን ሉል ቴድሮስን። ኦኬ። ካብዚ ኩሉ ፈሊኺ ንዐን ጠቒስከን ኣለኺ ሓቀይ? ስለምንታይ ደኣ ንዐን ፈሊኺ ተድንቕየን ማለት እዩ? እስከ ንገርና። እዋይ፣ ኩሉ ነገረን ደስ እየን ዝብላኒ። ወላ ኣክቲነን ከኣ ናይ ክልቲኤን ፈትዎ እየ። ኦኬ፣ ብፍሉይ ማለት እየ። እተን ካልኦት ኣብኡ ዘለዋ እውን ብጣዕሚ ንፉዓት ኣለዋ ኩለን። እዋ። ብዙሓት ኣለዋ። ብፍሉይ ግን ንዐን እመርጽ። በቃ ካልኦት የለኹምን። ዋ፣ ስነ ጥበብ ግደፍዎ ኢኺ ትብሊ ዘለኺ። ኣይበልኩን። ዋ፣ እወ፣ ማለት እዩ። ኩሎም ከኣ ኣብዚ ምሳና ዝነበሩ ገለ ስለ ዝኾኑ ዝበዝሑ ኩሎም ንፉዓት እዮም። እሞ ሕጂ በዚኣ ኣጋጣሚ ከመሓላልፋ ዝደሊሲ ሰምዓ ኣለኽን ምሽ ኩላትኩም ኣወዳትኩም ኣዋልድኩም ኣብ ዘለኹም ንሉልን መን ኢኺ ኢልክያ እሞ ኣድያም ስብሃቱን ንዓ በቃ ንዐን ጥራይ ርኢኹም ሰዓቡ እየ ዝብለኩም። ምኽንያቱ የለኹምን እያ ትብለኩም ዘላ። ግደፍ ከይተባእስና። ርቴ ሽኮር፣ ኣሴ። ርቴ ሽኮር፣ ንዓኺ ኸ ደስ ትብለኪ ክትዋስኣ ትደሊ ካራክተርሲ ከመይ እያ? እንታይ ዓይነት ካራክተር ንዓኺ ደስ ትብለኪ ክትዋስኢ? ብፍሉይ እኮ ከምዚ ዝብለኪ የብለይን። ኦኬ። ተዋሳኢ ክሳብ ዝኾንካ ኩሉ ዓይነት ካራክተር ክትፍትኖ ኣለካ። ዝኾነ ግን ፍልይ ዝበለ እንተዝኸውን ከዓ ጽቡቕ እዩ ይብል። ከመይ ማለት ፍልይ እስከ? ኣጆኺ። ከምዚ ክብለኪ ይክእልኒ ማለተይ ሲ ኣብዚ ሕጂ ስራሕ ዘሎ ኣፍቃሪት፣ ተበዳሊት ወይ ሓንቲ ጨካን ገለ ዘሎ ካራክተር እዩ። ውፅእ ዝበለ ፍልይ ዝበለ ካራክተር ከዓ ንዓና ዝፍትን እንተዝመፅስ ጽቡቕ ምበልኩ ማለት እዩ። ካብ ውፅእ ዝበለ ንኹላትካ ድፍትሸካ። ናይ ብሓቂ ከምኡ እዩ ከዓ። ከምዚ ስነ ጥበበኛ ኮይንካስ ኣብ ሓደ ተቐይድካ ክትኸይድ የብልካን ሓቀይ? እወ፣ እወ። ኩሉ ዓይነት ክትፍትኖ ኣለካ እየ ዝብል ኣነ። እወ። ብናተይ ማለት ይረኣያ። እሱ እዩ ከዓ። ኣይትሕመቕ፣ ትሰምዑ ኣለኹም ከዓ። ዳይሬክተራት እዮም ትብሊ። ዳይሬክተራት ግደፉ። ኣፍቃሪት ጥራይ ትሃብዋ ምሽ? ሓቂ እወ። ከምኡ እያ። ክሰርሕ እየ ድልውቲ ኣለኹ ትብለኩም ኣላ። በዚ ኣጋጣሚ ትሰምዑ ኣለኹም። ይወደክ። እዎ፣ ክንነቅጽ ኢና፣ ንሓድር ኢና ኣብዚ። ንኸይድ በላ። ንሓድር ኢና። ኣደ ቆልዓ ምዃነይስ ኣብ ግምት እንዳኣተኹም እወ፣ ገለ ማለት እዩ። ነቀላጥፎ ንኸም ኢልና። እወ፣ ኣጆ፣ ከምኡ ኢሉ። ሰይዳ ሰይድና ኣለና እኮ። ሚሚ በቃ። ኣይትሸገሪ። በቃ፣ ትሕዝ ገለ ቆልዓ ምሻለ። በቃ፣ ሰይድና ጽቡቕ ልክለና ገዛ። ሓራይ። ኦኬ፣ ርቴ ሽኮር። ካብ ኩለን ስራሓትክሲ ብጣዕሚ ትፈትውያ ኣላ ዶ? ካብዘን ብምልአን ዝሰራሕኽየን ማለት እዩ። ትፈትውያ ስራሕ ኣላ ዶ? እወ፣ ብዙሕ ኣሎ። ግን ክልተ ጥራይ ክጠቕሰልክ ዶ? እሺ፣ ጸገም የለን። ሓራይ። ዋርዋርታ። ዋርዋርታ፣ ዋ፣ ገለ ዓይነት እወ፣ ደርሳ። ናይ ዘርእሰናይ ዓንደብርሃን ብጣዕሚ እየ ዝፈትዋ። ፍቕሪ ሰማያዊ ኸዓ። ኦኬ። ናይ ሚካኤል ኢያሱ ሃርሞኒ ፍቕሪ ሰማያዊ ኸዓ ካብተን ብጣዕሚ ዝፈትዋ ዝሰራሕክወን ስራሕ እያ። እተን ትፈትየን ዋርዋርታን ፍቕሪ ሰማያውን። እወ። ኦኬ፣ ጽቡቕ። ሓራይ ርቴ ሽኮር። ብዝኾነ ኣጋጣሚ ኸዓ በቃ ምሽ ከምዚ ደስ ደይብለካ፣ ክዕገበካ ብዝኾነ ምኽንያት ትኣትዎ ስራሕ ኣሎ። በዚኣስ ብኻ ተሪፋትኒ ኢላ ትሕመኪ ኩሉ ሻዕ ኸ ስራሓት ኣላ ዶ? ኣላ። ነጊርክን ነጊርኪ ኢኺ። ኣይትሓስብ። ከይሓስብ ክመልስ ሕጂ። ዋይ፣ ከምኡ ዝብለስ የለን ሓቂ ዘረባ። ምሽ ብሓቂ ሕሽክልክን ነይርኪ ረሲዕኺ ዲኺ? ተትብልስ፣ እንተነ። ሕሽክልክን እንተነ ነይርኪ። እሞ። ዋ፣ ሕጂ ዳ ባዕለይ ከረክሰኪ። ባዕልኻ ንገርለይ ተይ ደኣ እሞ። የለን? ከምኡ ዝብለስ የለን። ብሓቂ ደስ እንዳበለኪ ክሰርሐ ማለት እዋ፣ እዩ። እዋ። ፐርሰናል ናትኪ ላይፍ ኤንድ ኣክቲንግ ሲ፣ ከመይ ባላንስ ትገብርዮ? ማለተይ፣ ኣርትስ ኣዝዩ ከቢድ ነገር እዩ፣ ምሽ? ትዕግስቲ ዝሓትት እዋ። ከቢድ ነገር እዩ። ምስ ከመይ ተካይድዮ? እዋይ፣ ደሓን እዩ። ማለተይ ክልቲኡ ከቢድ እዩ። ኣርት ከቢድ እዩ። ብጣዕሚ እዋ። ሓዳር ከዓ ከቢድ እዩ። ብጣዕሚ። ክልቲኡ ናቱ ጽዕነት ኣለዎ። እዋ። ግን ንክልቲኡ ተቐቢልካ እንዳማእዘንካዮ ተኸይድካ ከዓ ብዓቢኡ ከዓ ናትካ ተቐባልነት ተሎ ከዓ ደሓን እዩ። ደሓን እዩ። ኩሉስ እንዳማላእካዮ ክትከይድ ትኽእል ኢኻ። ኖርማል እዩ። እዋ። ሕጂ ርቱዕ። ኖርማል እኮ ክብለኪ ይክእል እንዴ፣ ግን ክብድ በለት እያ። እዋ። እዋ፣ ከቢድ እዩ እዋ፣ ክልቲኡ። ንሕና ኸ ኣያትና ደልና ኣብቲ ሓዳር። ምስ ኣትሪና፣ ታብዕና። ወነጆ። ክልቲኡ ሲ ታብዕና ኣለኺ፣ እዋ። ኣካዊንካዮ ክትከይድ ትኽእል ኢኻ። ቀንዲ እዋ። ናትካ ርእሲ እዩ ዝሓትት እየ ዝብል ኣነ። ኦኬ። ብልዕሊኡ ኸዓ ናይ በዓል ቤትካ ደገፍ ከዓ ክህሉ ኣለዎ። እዋ። ተደጋጊፍካስ ዘይውፃእ ነገር የለን። ዘየለን በቃ፣ ትወፅኦ ኢኻ። ሓቂ ናትካ ርእሲ እዩ ዝሓትት እየ ዝብል። ናትካ እዋ። ከምዚ ሓቂ ዘረባ ከዓ በዓል ቤትኪ ከዓ ኣብ ስነ ጥበብ ስለ ዘሎ ከዓ ስለ ዘሎ ከዓ ብጣዕሚ ይድግፈኒ እዩ። እሞ ኣምላኽ መስገን ስራሕ። ፅቡቅ። ክድግፈኪ ኢና ንደሊ ንሕና። እወ፣ ሓቅኺ። ከምዚ ናትኪ ዘለኪ ዕድል ከዓ ንዓና ከምኡ ክፈጥረልና ከዓ በዚ ኣጋጣሚ ነግረኩም ኣለኹ ኣነ ከዓ ከምኡ ክጋጥመኒ ዝርድአለይ ማለት እዩ። ሩቲ ሽኮር ከመይ እሞ ቤላ ዶ ኣሎ ዝሕቶታት ገለ? እወ፣ ማራ ፎኪስ ዶ ክትዕምሽ? ማራ ገለ ይትበል። ስኢሉ በቃ ሱቱኽ ሱቱኽ ገለ በልካ። ኣነ ብዙሕ ሕቶታት ኣይፈቱን እየ። እወ፣ ፈልጥ እንዴ። ምኾም እንዲ ኣፍኪስናልክ። ምኾም እየ ተሸርሺረ ዘለኹ ማለት እዩ። ኣይትሸርሸሪ። ማራ እዮም ከዓ፣ እውይ፣ ደገፍቲ ክበዝሑ ማለት እንድዮም። ኣፀሊሎም ናይ ኣይትረስኑኒ ብኸምኡ ጌርኪ። ወስኸኒ ገለ ክብለኪ ደልየ ምሽ። ኣይ፣ ወስኽ ደኣ ግድን እንዲ ሩቲ ሽኮር። ካብ ዝሓለፈ በዓላት ኣውደ ዓመት ገለ ማለት እዩ፣ ከምዚ ፅቡቕ ኣጋጢሙ ክፈልጥ ዶ? ወይ ድማ በቃ ዘሕርቐኪ ነገር፣ ደሓን ናይታ ፅቡቕ እሞ ቅድም ንመልሳ። ዋይ፣ ብፍሉይ እኮ የለን፣ ግን ኣውደ ዓመት ብፅቡቕ ነብዕሎ ስለ ዝኾነ፣ ፋሚሊ ተኣኻኸበሉ፣ ተሓዊስካ ትውዕለሉ ገለ ስለ ዝኾነ ፅቡቕ ኣጋጣሚ እዩ። ሕማቕ ኣጋጢሙኒ ዝፈልጥ የለን። ወላ ሓደ ዝኾነ ነገር ኣጋጢሙ ክፈልጥ? ኣውደ ዓመት ኣጋጢሙኒ ይፈልጥ። ኣውደ ዓመት። ኣብ ዝኾነ በዓላት ከ? ዝኾነ? እወ፣ ኣብ ዝኾነ በዓል ማለት እየ። ኣውደ ዓመት እንድዩ ድኸውን ደሎ። ኦኬ። በዚ ኣጋጣሚ ሲ ክዕልለኪ ሩቲ ሽኮር፣ ሓደ መዓልቲ ሲ ከምዚ ናይ ብሓቂ ማራ ተሕርቐኒ ማለት እዩ። እወ። ብሳክት እየ ከዓ ዝነግረኩም ዘለኹ። ኣነስ ተዓዲመ እኮ እየ ከምዚ ክግበረለይ ነይሩ፣ ግን ደሓን ኣይገበርዎን። ትውስኸና ደሓን። ካብ ዕላል ግን ሓደ መዓልቲ ስታይ እስከ፣ ዓመተይ ነይሩ። ሕጂ ዓመት ኣብ ገዛስ የውዕሉለይ እዮም። የውዕሉለይ ነይሮም። በቃ እታ ክንደይ ወደይ? 15 ገለ ዓመተይ ማለት እዩ። ተመንዮም ገሊኦም ዝሕልፉለይ። ኩሉ ነገር ቶርታ ተቐሪቡ፣ ኩሉ በቃ ከይኩሪ ተባሂሉ እዩ ተረዲእኒ፣ ተቐራሪቡ ገለስ። ንፋዘርሲ፣ ሓወቡኡ ካብ ሕማቕ ማለት እዩ ዘጋጠመኒ፣ ሓወቡኡ ዓሪፉ ሽዑ መዓልቲ። ኦኬ። ምሽ እቲ ኩሉ ነገር ሽዑ መደብካ ፋሕ ገለ ክብል ከሎ ብጣዕሚ እዩ ዘሕዝን። እወ። እዚኣ ጠቕላላ ካብ ህይወተይ ጠቕላላ ኣይትወፅን እያ። ማራ እያ በቃ ከም ገለ እያ፣ ከባድ እያ። እወ፣ ብጣዕሚ። ሕጂ ኣብ ሓጎስ ግን ኩሉ ሻዕ ሓጎስ ክኾን ኣለዎ። ሓቅኺ እንዲኺ። ብኸምኡ እየ ከዓ ዝኾነ ነገር ተለክሲ ተካፍልና እንዲና ሓሲብና። ከመይ እሞ ኣውደ ዓመትኪ ከመይ ትፈትው እስከ? ተውዛሕዛሕ ገለታት። እወ፣ ብጣዕሚ፣ ብጣዕሚ። ገለታት ገለ በዚ ደርሆታት ገለ። እወ፣ ከምኡ ዶ ትፈትው? ማራ ብጣዕሚ። ብሓቂ። ቀንዲ ደስ ዝብለኒ እታ ናይ ቡን ወግዒ እያ። ናይ ቡን፣ እወ። እወ። ኩላትካ ተኣኻኺብካ ስድራ ሽዑ ኢኻ ትእከብ ገለ። እንዳዕለልካ ቡንካ እንዳሰተኻ። ኣቲ ሩቲ እንታይ ደኣ እሞ ዓዲምኩም ዘይትፈልጢ? እንታይ ደኣ ገይረኪ እየ? ሕጂ ክዕድመኪ እየ። ሕጂ ምሽ? ኣይረሳዕኽንን ዘለኺ። ኖ፣ ኖ፣ ኣይረሳዕኩን ኣላ፣ ቀሪበ እኮ ሕጂ። ክዕድመኪ እየ። ሕጂ በቃ። በቃ ሕጂ። ሕጂ ሩቲ ሽኮር። ኣነ ኸ ኣለኹ። በቃ። ወረ ሰናይ ዓመት የጽናሓና፣ ወረ ሰናይ ዓመት የጽናሓና፣ ወረ ሰናይ ዓመት የጽናሓና፣ ንዓመታ ሰላም የጽናሓና፣ ደቂ ኤረይ ሰላም የጽናሓና፣ ደቂ ዓደይ ሰላም የጽናሓና፣ ከሸረፈ ሰላም የጽናሓና፣ ከይጎረፈ ሰላም የጽናሓና። ወረ ሰናይ፣ ወረ ሰናይ፣ ወረ ሰናይ ዓመት የጽናሓና። ሰይ፣ ኣውርስ፣ ተበታሪ። ኦኬ። ኣነስ ኢለ ናፍቐኪ ኣለኹ፣ እስቲ ምሳይ ከለኺ። ብሓቂ እስከ ብሓቂ፣ ንስኽኒ ደልየ ከለኺ ማለት እዩ። ኣቲ ከምኡ ዶ ኸውን? ኣምሲልኪ ከይትሰድኒ ደልየ ማለት እዩ፣ ዝለማለም ዘለኹ። ማለት እዩ። ሩቲ ሽኮር፣ ኣብዚኣ ከኣ ኣላ። ግድን ተገዲስካ ሕተቱልና ዝበሉና እያ። ተገዲስካ ትምልስልና ማለት እዩ። ሩታሲ ሓዳር ምስ ገበርክስ ካብ ኣርቲስት ቁሩብ ትዝሕሊ ኣለኺ። እወ። እንታይ እቲ ጸገም? እቲ ጸገም፣ ጸገም እኮ ዘይኮነስ እቲ ምኽንያት፣ ምኽንያት፣ ቆልዓ ኣብ ምዕባይ ስለ ዝጸናሕኩ እዩ። ኦኬ። ቆልዓ ከይጎበዘት፣ ዓመት ከይገበረት ገዲፍካ ክትወጽእ ኣይትኽእልን ኢኻ። ብኸምኡ እየ። እምበር ኣብ ጽዑቕ ስራሕ ኣለኺ ሕጂ ግን። ሕጂ ዶ? ሕጂ ተመሊሰ ኣለኹ። እወ፣ ተመሊስ። እንኳዕ ብሰላም ተመለስክና። ሩቲ ሽኮር፣ እወ፣ ሓቂ ዘረባ ከምኡ እዩ። ቆልዓ ክትዕቢ ገለ ከቢድ እዩ። ካብ ኣርቲስት ውጽእ ኢኻ ትብል። እወ፣ ግድን። እዚ ኸኣ ክቕበሉልና ማለት ክርድኡልናስ ኣለዉ። እወ። ሕጂ ኣጆኺ፣ ደገፍትኺ ብዙሓት ኢና። ካባይ ጀሚርኪ ማለት እዩ። ጽቡቕ። ክንግስግሰኪ ኢና ኣጆኺ ጥራይ። ዋላ ባዕልና ክንዕብየልኪ ኢና። ከማ ጥራይ ንሓጋግዝ ኢና። ጽቡቕ፣ ከማ ተገይርክና። ሩቲ ሽኮር። እሞ ሩቲ፣ ሕቶ ኣላትኒ እዚኣ። ክትምልስለይ ዲኺ? ናትኪ ድያ? ናተይ፣ ናይ ባኮ ዳ ከይትኸውን? እንታይ ክብለኪ ደልየ ሩቲ ሽኮር? ኣብ ኣርትኽሲ፣ ከም ተዋሳኢት ኢኺ ዘለኺ ሓቀይ? እወ። ሕጂ ከምዚ ባዕልኺ ጽሑፋት ኣዳሊኺ ከም ደራሲት፣ ዳይሬክተር ገለ ክትመጽና ትሓስቢ ዶ? ሓሳብ ኣለኪ? እወ። ይሓስብ እየ ምሕሳብ። ግን ድርሰት ኢልኪ ዳይሬክቲንግ ቀሊል ሞያ ኣይኮነን። ስቕ ኢልካ ሃንደፍ ኢልካ ትኣትዎ ነገር ኣይኮነን። ብዙሕ ትምህርቲ ክወስድ ደልየ። ዳይሬክቲንግ ናይ ወዲ ኳዳ ወሲድና ነርና ኢና፣ ዋላ ድርሰት። መዓስ ግዜ ወሲድክ ነርክ ማለት? ካብ 2015 ናብዚ ዝነበረ ማለት እዩ። ኦኬ። 2015፣ 16፣ 17 ማለት እዩ። ኦኬ። ናይ ወዲ ኳዳ ማለት እዩ። እወ። ኦኬ። ሕጂ ይሓስብ እየ ምሕሳብ። ምሽ ዶ? ጽቡቕ እዩ። ሓሳብ ግን ኣብ ግብሪ ክውዕል ኣለዎ። ናይ ብሓቂ ቁም ነገር። እወ። ሓሳብ ጥራይ ሒዝካ ስኢልካ ሓቂ ኮፍ ምባል እወ። ጽቡቕ ኣይኮነን። ኣብ ኩሉ ክትኣትዋ ኣለካ እየ ዝብል ኣነ ከም ምኽሪ ማለት እዩ። ከይትጸልእያ ግን እዛ ምኽሪ። ኖ፣ ኖ፣ ኣይጸልኣን። ከይትጸልእያ። ኣይጸልኣን። ምስ ትምህርቲ። እወ፣ ምስ ትምህርቲ ክትምዕብለሉ ኣለካ። እወ። ስኢልካስ ዝእቱ ኣይኮነን። ኣይኮነን፣ እወ። ከምዚ ኣለዉ ግን ሰባት ንኣርቲስት ከምዚ ክስታይ ዝገብርዎ። ኖርማል እንዲ ኣቲኻ ኖርማል ትዝርባ ቢልካ ትውጻእ ገለ እዮም ዝብሉኻ እምበር ሰብ ከምኡ ዝመስሎ ኣሎ። ናይ ብሓቂ። በዚ ኣጋጣሚ ትነግረና ኣላ ሩታ ሓፍትና፣ ስምዕዋ ኢኹም። ኣርቲስት ከቢድ ነገር እዩ። ናይ ብሓቂ ስኢልካ ኣቲኻ ሃንደፍደፍ ኢልካ ናይ ኩሉ ነገር ከምኡ ብሉኻ እዮም። ስለዚ ሰምዑ ኣለኹም። ገሪኦም ደሪ። ነግሮም እንዴ ዘለኹ ተሰሚዖምና ደኣ። ሩቲ ሽኮር። ብቕንያት ናይ ዝውዳእ መሲ ደስ ትብለኪ መዝሙር ኣላ ዶ? ትፈትውያ በቃ ልብኺ ምልእ ገለ ተብለልኪ? እዋ፣ እዋ። ኣላ? እዋ። እሰይ፣ እንታይ ደኣ እያ እንታይ እያ እሞ ትበሃል ቅድም? እንታይ እያ ትብል? ናይ መን እያ መጀመርታ? ናይ ዘማሪ በረኸት እኮ ኣሳጊሩኒ ትብል። ኦኬ። እሞ ንተዓዘብትና ደስ ክብሎምሲ ንእሽተይ ወላ ሓጻር ክሕግዘኪ እዩ፣ ሓቂ። እዚኣስ ሸለል በል። ኖ፣ ኖ፣ መዝሙር ዝኣክል ሸለል ክትብልዮ? ኖ፣ ኖ፣ ቴሪ ኮይነ ድምፀይ ጥዑም ስለ ዘይኮነስ። ወላ ሓደ ነጥዕሞ ባዕልና፣ ወላ ሓደ። ኣጆ። ትፈልጥያ ዲኺ? ኣሳጊሩኒ። እዋ፣ ኣቶ ጥዕም ናትኪ ኖ፣ ኖ፣ ባዕልኺ በሊ፣ ይጅምረልኪ እየ ዘለኹ። ኖ፣ ኖ፣ ርተይ። ናትኪ ኸ? ኣት ምስ ተስምዕኒ ኢኺ። በጃኺ ብሓቂ። ኖ፣ ኖ፣ ሓንቲ ንእሽተይ። ብዙሕ ግዜ ኣቋርጽ እየ ገለ ስለ ዝበሉንሲ ብኸምኡ እኮ። ዋይ። ሓሲብክዮ? ንዕናይ ጥራይ። ኣሳጊሩኒ ተሳጊረ ካብ ባርነት ሓጢኣት ካብቲ ዝመረ ህይወት ረኺቡ ብጎይታ ናይ ሞት ታሪኸይ ተሓጋጊዝና ዋላ እንዲያ። ወይ በጃኺ ተኣኽለና ደሓን እዩ። ደጊም ፍርሓት የለን ጥቓይ፣ ምድሓነይ ተረጋጊጹ። ሞርቲ ሽኮር። እንታይ ደኣ ድምፅኺ ደኣ ክንደይ ክጥዕም እዩ። ካናሪ ኣደቂስኒ ጸኒሐ በቃ። እዋ፣ እንታይ ትብሊ ጋለ? እምቢር ዶ ይስማዕ ምሽ? ናይ ብሓቂ ክጥዕም ማለት ናይ ብሓቂ። ናትኪ ክጥዕም ማለት ኣብቲ ብሓቂ እኮ እንታይ ዝጸገምና? እንታይ እሞ ክትገብሪ? እንታይ እሞ ክትገብሪ? ክጥዕም ክትብልኒ እምበር እንታይ እሞ ክትብልኒ? ናይ ብሓቂ ግን ጥዑም ናይ ኣሕሊፍክስ ኣይትህብንን ኢኻ መቸስ። ናበይ እሞ ኣሕሊፈ ክህበኪ? እንታይ ደኣ ወደይ? ልበይ ከኣ ፈይጥኪ ኣብኡ ከለኺ። ስንዲዳ እሞ ኮይኑኪ። ሩቴ ሽኮር። ብሓቂ ጥዑም ደስ ዝብል በቃ። ክስታይ እዚ መደብናሲ ማራ እንድዩ በዚሕና። ሕጂ ክንዕርፍ ቁሩብሲ። ከመይ ተረጋጊእኺ? ትረጋግእ ዲኺ ወላ ክቕጽልሲ ኢለ? ማራ በዚሑ ኣሎ። ኣይወዳእናን እስካብ ሕጂ። ኣሎ መዓት እዩ ዘሎ በቃ። ደኺምና እኮ። በል ነዕርፍ እሞ። ንፋስ ወሲድና ንምጻእ። ሩቴ ሽኮር። ሩቴ መደብና ኣብዚ ወዲእና ኣለና። ሓጺርን ጽፉፍን እዩ ጸኒሑ ሓቀይ? እዋ፣ ጽቡቕ። ደስ ኢሉኪ ከም ዘሎ እኮ ኣብ ገጽኪ እዩ ዝረአ ዘሎ። ፍሽኽሽኽ ተብዝሒ ኣለኺ። እዋ። እምበኣር ሩቴ ሽኮር፣ እዚ ጀሚርናዮ ዝጸናሕና መደብ ኣብዚ ወዲእና ኣለና። ደጊመ ደጋጊመ ብሽም ተዓዘብትን ብሽመይን ብሽም ኣሰይ ቲቪን ከመስግነኪ እፈቱ። ብምቕንያት ኣውደ ኣመት ማለት እዩ፣ ክተመሓላልፍዮ ትደሊ መልእኽቲ ወይ ርእይቶ ተለኪ ዝኾነ ዓይነት ንዓኺ ክገድፈልኪ። መጀመርያ ንዓኹም ቴንክ ዩ ሰርፕራይዝ ስለ ዝገበርኩምኒ። ንዓኹም ከመስግነኩም ደሊ መጀመርያ። መጀመርያ ኸኣ ልዑል እግዚኣብሔር ኣምላኽ ምስጋና ይኹኖ። ከምዚ ኢልና ክንጸንሕ ዝገበረና፣ ኣደይ ወላዲተይ ከመስግና ደሊ። በዓል ቤተይ፣ የሕዋተይ፣ ቤተሰበይ፣ ንኹላትኩም ከኣ ርሑስ ኣውደ ኣመት ይግበረልኩም ክብለኩም ደሊ። ኣሜን። ተሽኮር፣ ቴንክ ዩ። ንዓኹም እውን ርሑስ ኣውደ ኣመት፣ ንደገፍትኽን ፈተውትኽን፣ ፋሚልኽን፣ ሰብኣይክን፣ ሚምኽን ርሑስ ኣውደ ኣመት ክገብረልኪ። ንዓመታ ዓመት ፍቕርን ሰላምን ክኾነልና፣ ንዓና ዝኸውን ግዜ ክመጸና እናተመነኹ ገድፈኪ እዚኣ። ቴንክ ዩ። ወረ ሰናይ ዓመት የጽናሓና፣ ወረ ሰናይ ዓመት የጽናሓና፣ ወረ ሰናይ ዓመት። የጽናሓና፣ ንዓመታ ሰላም የጽናሓና። ደቂ ኤረይ ሰላም የጽናሓና፣ ደቂ ዓደይ ሰላም የጽናሓና። ከይሸረፈ ሰላም የጽናሓና፣ ከይጎረፈ ሰላም የጽናሓና። ወረ ሰናይ፣ ወረ ሰናይ፣ ወረ ሰናይ ዓመት የጽናሓና። ሰይ፣ ኣውርስ፣ ተበታሪ። ሩቴ፣ ሓራይ በል ሩቴ ሽኮር፣ ብሽም እዚ መደብ ማለት እዩ፣ ሽም ኣሰይ ቲቪን 15ን ማለት እዩ። ንሩቴሲ እዚ ኩሉ ኣድኪምናያ ብዘይ ኢዳ ኣይንሰዳን ኢና ዝብል ሓሳብ መፅዩ። እዚ ጊፍትታት ሒዞም ክሎ ብናይ ኣውደ ዓመት ማለት እዩ። ናብቲ ጊፍት ዶ ክነብል? እሺ። እዋይ፣ ቴንክ ዩ በሉ። ብጣዕሚ እየ ዘመስግነኩም። ጌርናልኪ። እዚኣ ቴንክ ዩ ሄሪ። ኣብ ቅድሚ ሄሪ ክፍተለና። ንሪኣ እባ። ኣዳኺማትክ ዶ? ማራ። ሕግዘክ ወላ? ኣቲ መዓት ኢኻ ደለዋ። ትሕግዝኒ ዶ? እስከ። ዘለክንሽ። ሓሰት ኣይበል። ክትኮስ ትኸውን ዶ ሕጂ? ርሕል ይብል ኣለኹ ኣነ ክትንጀረኪ። እስከ ርትዕ። ቴንክ ዩ በሉ። እንታይ? እዚኣ ሓንቲ ነገር እያ። ከይትኩስልና ጫ። ኣይትኩሳን እየ ጆኺ። ኣሰይ። ዋው። ሃብቴ። ጽቡቕቲ ገለ ዓይና። ጽቡቕቲ ዶ? ኣብ ፎርማ ብጣዕሚ። ገለ፣ ዋው። ኣብ ከሬንሳ ክትኣቱ ከላ እዚኣ ኬፍ ኣለዋ። ብጣዕሚ ጽቡቕቲ። ፈቲኻ? ቴንክ ዩ። ፈቲኻ ርተ? እዎ፣ ብጣዕሚ። ጽቡቕ ሃብኪ። ብጣዕሚ እምበርከ። ጽቡቕቲ። ጽቡቕ ሃብኪ ሽኮር። እዚኤን ከኣ ናትኪ እየን። 12 እንቃቑሖ 12 እንቃቑሖ። ምስ ደርሆኺ ላህለዋ እዚኣ። ቴንክ ዩ። ምስ ፋሚሊ ኮይንኪ ተኣኪብኪ ገለታት። በቃ ጽቡቕ። ይዕድመኩም ኣለና በዚ ኣጋጣሚ። ይዕድመኩም ኣለኹ። እዚኣ ከኣ ናተይ እያ። ኣንተይሲ ጽቡቕ ጌርና ናተይ ተቐባበልና። ሓሳብሽ? እውይ፣ ገለ እያ፣ በቃ ገለ እያ ገለ ዓይነት። ጭኑን ኣብለ። ዋው፣ ገለ ዓይነት። ጽቡቕቲ እያ። ናትኪ ዶ የለ ጨና? እዚ ሕጂ ንበዓል ቤትኪ እትው ኢልኪ ገለ ሳፕራይዝ ገለ። በቃ፣ ከምኣ ከበለ ክገብር እየ። ርቴ ሽኮር። ቴንክ ዩ በሉ፣ የቐንየልና። ትጓለይ፣ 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 ክህበኪ ዶ ንፈላሲ? እንታይ ኢለዮ ዝፈላሲ? ወትሩ ምሳይ ዘየማሲ። ትጓለይ፣ ናትጓለይ፣ ክህበኪ ዶ ነባቕሺ? እንታይ ኢለዮ ዘባቕሺ? ምስ ኣምላኹ ጥፎ ነብሲ። ትጓለይ፣ ናትጓለይ፣ ክህበኪ ዶ ዝኸማና? ሓራይ በል ተዓዘብትና፣ እዚ ክትሪእዎ ዝጸናሕኩም መደብ ምስ ኣዚና ንፈትዋ ስነ ጥበባዊት ሃገርና ሩታ መርሃዊ ኢና ጸኒሕና። ብጽሞና ክትከታተሉና ስለ ዝጸናሕኩም ኣዚና ኢና ነመስግን። ከምቲ ልሙድ ድማ ሼር፣ ላይክ፣ ኮመንት፣ ሳብስክራይብ ምግባር ነዛ ቻነልና ክተዕብይዋ ኢና ንደሊ። ብሽመይን ብሽም ሩተይን ብሽም ኣሰይ ቲቪን ከኣ ክነመስግነኩም ንፈቱ። ክሳብ ብቐጻሊ ምስ ካልእ ተዋሳኢ ንመጸኩም። ሰሰናይ ኣብ ዘለኹሞ ሰላምን ቅሳነትን ክኾነልኩም እንዳተመነኹ፣ I love you ደቂ ኤረይ ሽኮር። ብጣዕሚ ኢና ንፈትወኩም። ሓቀይ እንድየ ሩተይ? እዋ።